سلام كبرات تلتي سينما سمرة كمي صنيحكم بخلو نغربلكم زلنا مدباتنا حقوسات كتكونوا نتمننا بمخنيات مع السماتات تاريخ هيوت السواقات سبورتاويان كنغربلكم منا مدب زلنا نلومي تاريخ هيوت السو سبورتاو نبر ماتيوس جبرزغابير مانجا زدسس مدبينا حيزنالكم مصينا زلنا كساف فصامه بصمونا كتكتاتولنا انعدمكو نابت مدب يسكركم أتجدنا مع الدخل سوريا كما مسواك دكخي جنن دكخي عيكون محمد زخونه عينت كعزو بحدث قمتيو زفلم كبهال بوزح غزي سمعنا لنا እዚ ድማ ሓቅነቱን ምፍላጥ ነቲ አብ አምሮና ክንገብሮ ዘውፃና የውጥን ምስን ጅምሮ እዩ በዚ ከይኮነ አይተርፍን ዝበዝሐ ፍጡር ናይ ዘዓለም ንምንባር ዝገብሮ ቁልስ አገዳሲ ኮይኑ ንረኽቦም እቲ ምኽንያት ብህይወት ክትነብር እንትኾንካ ንዘጋጥሙኻ መሰናኽላት በዲኽኻ ነቲ ክትበጽሖ ዝደለኻ ሸቶ ስንኻ ነኺስካ ሞራልካ አበሪኽካ ክትከዶ ሕጊ ምንባር ዝእዝዞ ብምዃኑም ካብዚ ብዘይፍለ ኣብ ዓውድ ስፖርት ካብቶም ዝነጥፉ ዘበሉ ዝተፈላለየ ብድሆታት ሓሊፎም ሕልሞም ከም ዘስምሩ ዘግህድዮም ዝገልጹልካ ንሓደ ኣብ ግዚኡ ብተፈጥርኡ ቡሉዝ ቅርጺ ሰብነት ዝውንን ዝነበረን ኣብ ምልዓል ናይ ከቢድ ሚዛንውን ታሪኽ ዝሰነደ ስውእ ማቴዎስ ገብረዝጋብሔር ከነላልየኩም ኢና ሰናይ ንባብ ብማንጃ ዝብል ቅጽል ስም ዝፍለጥ ስውእ ማቴዎስ ኣብ 1967 ካብቲ ብሉዕ ስምዒት ሃገር ዝነበሮ ብፍላይ ድማ ሰራሕተኛ እንዳሓረጎት ዝነበረ ነፍሲሄር ገብረዝጋብሔር ወልደ ገርግስን ወላዲቱ ነፍሲሄር ደብረ ወርቂ ማኢልና ኣብ አስመራ ከባቢ ኣኽርያ ተወሊዱ ዓብዩ ስድራ ቤት እንዳገረዝጌር 6 ውሉዳት ዝፈረየት ኮይና ስውእ ማቴዎስ ድማ ንእሽተይ ናይቲ ገዛ እዩ ስውእ ማቴዎስ ዕድሚኡ ንትምህርቲ ምስ ኣኸለ ካብ 1973 ክሳብ 1979 ናይ መባእታ ትምህርቱ ማለት ካብ ቀዳማይ ክሳብ 6ይ ክፍሊ ኣብ ቤት ትምህርቲ ስምረት ኣኽርያ ክሳብቲ ልዑል ስምዒት ሃገር ኣብ ውሽጡ ኮይኑ ንኽጋደል ዝደፋፍኦ ዝነበረ እዋን ድማ ኣቐዲሙ ካብ 1980 ክሳብ 1982 ክልተ ዓመታት ናይ ሻውዓይን ሻምናይን ትምህርቱ ኣብ ቤት ትምህርቲ ሽወደን ተኸታቲሉ ትምህርቱ ብምቁራዝ ድማ ስድርኡ ንምሕጋዝ ኣብ ስራሕ ዓለም ተዋፈረ ብተወርሶ ነብሱ ዱልዱል ዝነበረ ስውእ ማቴዎስ ዓብ ሓዉ ኪዳነ ኣብ ማእኸል መመልመሊ ማእከል ምህናፅ ኣካላት እንዳዓጣ ዝነጥፍ ዝነበረ ሓዉ ኣብ መንበሪ ቤቶም ዝተፈላለየ ሓፃዊን ይስፍስፍ ካልእ ተግባራት ኢድ ማለት ቅርፂ ኣካላቱ ኣግሊሑ ዘርእዮ ፍጻሜታት ስፖርት የዘውትር ብምንባሩ ከምኡ ንኽኸውን ስውእ ማቴዎስ ተሃንጠየ ድሕርዚ ፍጻሜ ድማ ካብ ህፃንነቱ ኣትሒዙ ብውልቁ ኮይኑ ንዝረኣዮ ካብ ሓዉ ተሓቢኡ ክደጋግም ጀመረ በዚ ድማ ኣብ ልዕሊ ምስፍሳፍ ሓፂን ናይ ከቢድ ሚዛን ፍቕሪ ክሕድር ከኣለ እዚ ግና ድሕርቲ ካብ 1986 ክሳብ 87 ዓብ ሓዉ ኪዳነ ገብረዝጋብሔር ኣብ እንዳዓጣ ኮይኑ ዘድሊ ትምህርትን ተመክሮን ምስፍሳፍ ዝምልከት ምውሳዱ እሞ ድሒሩ ድማ ንኢትዮጵያ ወኪሉ ናብ ሕብረት ሶቪየትን ኢትዮጵያን ብምኻድ ዓወት ሒዙ ምምላሱ ማቴዎስ ካብ ግዜ ናብ ግዜ ቅዱስ ቅኒ ናይ ሓወሓዞም በቲ ዝጀመረ ስፖርት ወለዱን ኣሕዋቱን ዘድልዮ ሓገዝ እናገበሩ ከተባብዕዎ ጀመሩ ይኹን እምበር ማቴዎስ ኣብቲ እዋን ብዝነበረ ባዕዳዊ መግዛእቲ ከም ካልኦት መዛንኡ ንሜዳ ክወርድ ኣብ ርእሱ ሓሳብ ኣቐመጠ ኣይጸንሐን ድማ
ኣብቲ ናጽነት ኤርትራ ንኽትብሰር ፀሓይ ትበርቀሉ ዝነበረት እዋን ወርሒ 6 1991 ምስ ህዝባዊ ግንባር ሓርነት ኤርትራ ተሰሊፉ ኣብ ናቕፋ ድሕሪ ጉቡእ ወታደራውን ፖለቲካውን ትምህርቲ ምቕሳም ካብ 1991 ክሳብ 1993 ምስንዳ 72 ብተወፋይነት ኮምፖሊስ ኮይኑ ምግልጋል ብውሳኔ መንግስቲ ተጣይሱ ሲቪላዊ መነባብሩ ኣብ ምምራሕ ተጸምደ ብንብኡ ድማ ናብቲ ዝመልኮ ስፖርት ምልዓል ክብደት ማለት ምስፍሳፍ ሓጺን ተመልሰ ብመተዓቢቱ ምቕሉል ምንባሩ ዝግለጸሉ ስው ማቴዎስ ድሕርቲ ናብ ሜዳ ምውጽኡ ምስ ብጾቱ ከይተጋየሸ ዘልዓሎ ከቢድ ሚዛን እቶም ንነዊሕ እዋን ኣብቲ ዓውዲ ስፖርት ተመክሮ ደሊቦም ዝነበሩ ተመሳሰልቲ ናይ መመልመሊ ማእኸልን መምህሩ ኣብ እንዳ ሓጎስ ዝነበረ ከይተገረሙ ኣይተረፉን እዚ እናኾነ ግና ኣብ ወርሒ 5 1998 ስው ማቴዎስ ነቲ ህዝብን መንግስትን ዘይተጸበዮ ወራር ወያነ ንምብርዓንን ንሉላውነት ሃገርን ህዝብን ንምክልኻል ናብ ኮርቴሳን ሓደን ብምጽምባር ከም ተዋጋእ ሰራዊት ተመዲቡ ክሳብ ወርሒ 1998 ተቓሊሱ ብድሕሪዚ ናብ ክፍለ ሰራዊት 525 ራብዓይ ብርጌድ ተመደበ ይኹን እምበር ኣብ ሃዱኡን ናብ ቤቱ ንዕረፍቲ እናተመልሰ ጽቡቕ ልምምዳት ናይ ምልዓል ከቢድ ሚዛን ካብ ምግባር ዓዲ ኣይወዓለን ኣብ ዝቐጸለ ዓመታት እቲ ካብ ፈለምኡ ምስጉን ተኽሊ ሰብነት ዝውንን ዝነበረ ማቴዎስ ኣብ 1999 ነታ ዝሰርሓ ዝፈለመት ብዳዊት ኣባዲ እትእለ ዝነበረት መመልመሊ ማእኸል ክመላለሳን ዝተፈላለየ ትምህርትታት ክቕጽልን ከኣለ በዚ ተበግሶ ተሓጊዙ ድማ ኣብ ዝተፈላለየ ውድድራት ተዓዊቱም ኣብ ውግእ ተባዕ ምንባሩ ዝግለጸሉ ስው ማቴዎስ ኣብ ማሕበራዊ ህይወቱ ፈቃር ሕያዋይ ንዝኾነ እንተታት ሓይሊ ከይሓወሰ ህድኢሉ ክፈትሕ ዝደሊ ሰብ ምንባሩ በዓልቲ ቤቱን ሰይቲ ሓውን ይገልጻም ብሓፈሻ እንክርአ ማቴዎስ ኣብታ ካብ ሃድኡ ናይ ዕረፍቲ ግዜ ዝረኸበላ ደኺመ ሓሚመ ተሃኪኒ ከይበለ ስሩዕ ፍልጠት ምስፍሳፍ ሓጺን ከመይ ጌርካ ተተግብሮ ዝብል ተመክሮ ክቐስመሉ ዝጀመረ እዋናት ከም መምህር ኮይኑ ካብቲ ዝፈልጦ ከይበቐቐ ንብዙሓት የካፍል ምንባሩን ምስ ዓቢ ከም ብጽሕንኡ ምስ ንእሽቶ ድማ ከም ባህርያቱ ኮይኑ ተዛማዲ ጠባይ ከም ዝነበሮ ቀረብቱ የረድኡም ካብ ዓመተ 1998 ክሳብ 1999 ንድሓር ንጡፍ ኣባል ጂምናዚየም ዳዊት ኣባዲ ዝኾነ ስው ማቴዎስ ድሒሩ ኣብ ዝተገብረ ውድድራት ካብ 2001 2002 2004 2005 ኣብ መመልመሊ ማእከል ዳዊት ኣባዲ ዝተገብረ ናይ ምልዓል ከቢድ ሚዛን ብዘይ ምቁራጽ ነቲ ዓወታት ክብሕቶን ከሎ ኣብ ዓመተ 2003 ብዝተፈላለየ ምኽንያታት ማለት ፈንቅል ባጽዕን ኣብ ሲኔማ ዝመራ ዝተሰላሰለ ናይ ምልዓል ከቢድ ሚዛን ዕውት ብምዃን ክብሩ ዓቂቡ ቀጺሉ እዩ ኣብ ዝተፈላለዩ በዳህቲ ወራራት ወያነ መኪቱ ዝተቓለሰ ስው ማቴዎስ ኣብ ዓመተ 2005 ምስ ወይዘሮ ምልተ ተወልደ ተላለየ በዚ ዝቐጸለ ዝምድኖም ድማ ናብ ውላድ በጽሐ ኣብ ኣሃዱ 525 ከም መራሕ መኪና ኮይኑ ዘገልገለ ሓዉ ንኮሎኔል ኣሽመላሽ ገብረዝጋብሔር ዝኾነ ስው ማቴዎስ ድሕሪ በብእዋናቱ ኣብ ምልዓል ከቢድ ሚዛን ዝረኣዩ ዓወታት ካብ ብዙሓት ናዳ ከትርፍን ብኣሃዱኡን ሓለፍቱን ፍቱ ምንባሩን እዩ ዝግለጽ እዚ ድማ ካብ ስድርኡ ዝወረሶ ምዃኑ ጎረባብቱ የብርሁም ኣቦ ክልተ ውሉዳት ዝኾነ ስው ማቴዎስ ገብረዝጋብሔር ካብቶም ክልተ ፍረ ብርኮም ዝኾኑ ደቁ ላኤልን ላሜክን ከምትናቱ ኣብ ምልዓል ከቢድ ሚዛን እቲ ንእሽቶ ዝምባለ ከም ዘለዎ በዓልቲ ቤቱ ትገልጽ ጅግና ታሪኹ እዩ ዝውረስ ከም ዝበሃል ግና ማቴዎስ
ዕለት 5 ወርሒ 10 2008 ብዝሓደሮ ሕማም ካብዚ ዓለም ብመስዋዕቲ ተፈልዩ ስነ ስርዓት ቀብሩ ድማ ስድራ ቤቱ ደቂ ኣሃድኡ መተዓቢቱ ቀረብቱን መጻውቱን ፈተውቱን ዝተረኽብሉ ኣብ መካነ መቓብር ሓርበኛታት ኣስመራ ኣብ ዝሰዓበት መዓልቲ 6 ጥቅምቲ 2008 ሰዓት 4 ድሕሪ ቀትሪ ሓመድ ኣዳም ለቢሱም ስዉ ማቴዎስ ኣብ ተዋጋእ ሰራዊት ዝነበረሉ እዋናት ብሓፈሻ ኣብ ብዙሓት ወራራት ተሳቲፉ እዩ ገለ ካብቲ ዝተኻፈሎም ውግኣት ንምጥቃስ ኣብ ቀዳማይ ወራር 6 ሰነ 1998 ምስኮር 61 ብምዃን ኣብ ዕርዲ ማቴዎስ ክዋጋእ እንከሎ ኣብ ዝቐጸለ ካልኣይ ወራር መጋቢት 1999 ክሳብ ሰነ 1999 ኣብ ዝተፈላለየ ቦታታት ማለት ጾሮና ዓዲ ሃኪን ከምኡውን ምስ 525 ብምዃን ኣብ ላዕላይ ዴዳ ክሳተፍ እንከሎ ኣብ ሳልሳይ ወራር ወርሒ ጉንበት 2000 ኣብ ባረንቱ ጾሮና ዓሰብን ኣብዚ እውን ምስ ክፍለ ሰራዊት 525 ብልዑል ሃገራዊ ወኒ ብጅግንነት ከም ዝተዋግአ ታሪክ ህይወቱ ይገልጽ ስዉ ማቴዎስ ካብ ወርሒ ለካቲት 2003 ክሳዕ ዕለተ መስዋዕቱ ድማ ከም መራሒ መኪና ኮይኑ ብተወፋይነት ዘገልገለ ሓርበኛን ኮኸብ ስፖርተኛን መንባሩ ናይ ቀረባ ዓርኩ መንእሰይ ዳዊት ኣባዲ ኣብ መወዳእታ የብርህ ዘለኣለማዊ ዝኽሪ ንሰማዕታትና ዓወትና ሓፋሽ